ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኩሉ ሻዕ ዓርቢ ናባኹም ነቕርቦ መደብ ኣብ ሃርሞኒ ሜድያ ኮይኑ፣ ኣብ ናይ ሎማዓንቲ መደብና ግን ኣብ ሓሙስ ክንፍንዎ ኢና። ንጽባሕ ዘለና መተሓሳሰቢ ምእንቲ ሰባት ብኣጋ ክበጽሖም ሎማዓንቲ ኣብ ሓሙስ ክንለቆ ኢና። ካብ ዝቕጽል መደብና ግን ከም ልሙድ ኣብቲ ዝነበረ ናይ ዓርቢ መደብና ክንፍንዎ ምዃንና እንዳሓበርና፣ ናይ ሎማዓንቲ ከም ልሙድ ክልተ ኣርእስቲ ናባኹም ሒዘ ክቐርብ እየ። እቲ ቀዳማይ ኣርእስትና ኣብ ሚግራሾንስቨርከት ዝተገብረ ናይ ዳይሬክተር ለውጢ ኮይኑ፣ እቲ ካልኣይ ኣርእስትና ከዓኒ ኣብዚ ሃገር ብዙሕ ዘካትዕ ዘሎ ዝሓለፈ እዋን እውን ተንኪፍናዮ ነበርና እሞ፣ ሕጂ ቀሪቡ ዘሎ ሪፖርት ብዛዕባ ናይ ሰባት ኣብዚ ሃገር ብዘይ ሕጊ ዘለዉ ናይ ምምላስ መስርሕ ዝወፀ ሪፖርት ብዛዕባኡ እውን ከም ካልኣይ ኣርእስቲ ከነቕርበልኩም ኢና። ኣብቲ ቀዳማይ ኣርእስትና ምስ ንምለስ፣ ሚግራሾንስቨርከት እቲ ቅድሚ ሕጂ ንነዊሕ ግዜ ሚካኤል ሬቨንቢክ ዝበሃል ኣብ ሚግራሾንስቨርከት ዳይሬክተር ኮይኑ ዝኸይድ ዝነበረ፣ ንዕኡ ካብቲ ቦትኡ ተደናጋፂ ናይ ስደተኛታት ኢኻ ብዝብል ንዕኡ ካብኡ ኣልዒሎም። ሕጂ ብተሓጋጋዚት ናቱ ወይ ከዓ ምክትል ናቱ ዝነበረት ዝኸይድ ዝነበረ፣ እሱ ተቐይሩ ሓዳሽ ዳይሬክተር ናይ ሚግራሾንስቨርከት ንክትከውን ናይ ኣርቤትስፎርሜድሊንግ ዳይሬክተር ዝነበረት ማርያም ሚንድሃመር ትበሃል፣ ንዓኣ ዳይሬክተር ናይ ሚግሬሽን ክትከውን ከም ዝመዘዝዋ ትማሊ ዝወፀ ዜና ይገልጽ ኣሎ። እዚ ዘርእየና እንታይ እዩ? እዚ ሕጂ ብልፍንቲ ቆይሙ ዘሎ መንግስቲ ካብቲ ዝተሰማምዓሉ ቲዶኣፍታል ዝበሃል ኩሉ ነገራት ሓደ ብሓደ ክትግብሮ እንዳጀመረ ይኸይድ ምህላውን፣ እዚ ማለት ከዓኒ ዝተረረ ናይ ሚግሬሽን ሕጊ ንክግበር እሞ ከዓ እቲ ብስልጣን መፂኡ ዘሎ መንግስቲ ናይ SD ድጋፍ ረኺቡ፣ ናይቶም ስቨርየ ዲሞክራተርና ድጋፍ ረኺቡ ንክኸይድ ኢሉ ዝገብሮ ዘሎ ኣከያይዳ ኮይኑ፣ እዚ ከም ውፅኢት ሕጂ ሓደ ካብኡ እንታይ እዩ? ሓበሬታ ኣብ መንጎ፣ ንኣብነት እዚ ነዛ ዳይሬክተር እዚኣ ክትመፅእ ከላ ነቲ ትግባረ ናይ ቅድሚ ሕጂ ዝነበረ ብብዝሒ ስደተኛታት ምውፃእ፣ እቲ ሚግሬሽን ሕግታት እንዳጥበቕካ ዝኸይድ ዘሎ ንዕኡ ንኸተተግብር ኢላ ትመፅእ ዘላ ማለት እዩ ሕጂ። ምኽንያቱ እቶም ስምምዕ ዝገበሩ ኣካላት ጠለባቶም እንዳትረርዎ ከይዶም፣ እቲ ናይ ሚግሬሽን መስርሕ ካብቲ ቅድሚ ሕጂ ዝነበረ ብኣዝዩ ዝተፈልየ መንገዲ ዝኸደሉ ዘሎ፣ ድሕሪ ሕጂ ዝኾነ ይኹን ኣንጻር ስደተኛታት ዝቐንዐ ሕግታት ቅድሚ ሕጂ ዘይተተግበረ ንክትግበር ፃውዒት ዝካየደሉን ብተግባር ዝትግበረሉን ኩነታት ብብዝሒ እንዳረኣና ክንከይድ ኢና። ድሮ እውን ይረአ ኣሎ እዩ። ስለዚ ኣብዚ መስርሕ እዚ ዳይሬክተር ምቕያር ዘድለየ ብመሰረቱ እቲ ዝነበረ ዳይሬክተር ነቲ ዕላማታትና ከተግብሮ ኣይክእልን እዩ ተባሂሉ ናይ ኣርቤትስፎርሜድሊንግ ዳይሬክተር ዝነበረት ናብ ሚግራሾንስቨርከት ዳይሬክተር ክትከውን ተመዚዛ ከም ዘላ ትማሊ ዝወፁ ዜናታት ይሕብሩ ኣለዉ። እዚ እንታይ ከስዕብ ወይ ከዓ እዚ እንታይ ከምፅእ ንዝብል ነገር ምናልባት እቲ ሰብ ከስተውዕሎ ዘለዎ እቲ ዝነበረ ቅድሚ ሕጂ ኣሰራርሓ ከም ዝነበረ ከም ዘይከይድ፣ ብዙሕ ብዙሕ ቅድሚ ሕጂ ከም ተራ ሱቕ ኢሉ ዝነብር ዝነበረ ኣብዚ እሞ ዝኾነ ይኹን ትምህርቲ ድዩ ሕክምና ድዩ ገለ ዝነበረ መሰላት ንዕኡ ናይ ምኽልካል ዕላማ ኣሎ። ብዓብዩ ከዓኒ ኣብቲ ካልኣይ ኣርእስትና ሕጂ ንኣትዎ ኣብኡ መፂ ዘሎ ከዓኒ ድሮ እቶም ካልኦት ኣካላት መንግስቲ ሓበሬታ ንሚግሬሽን ክህቡን ኣብ ምስጓግ ናይ ሰባት ክከታተሉን ተረኦም ክፃወቱን ዝብል መፂ ኣሎ። ሓደ ካብዚ ዝቐረበ ሪፖርት እንታይ እዩ? ስካትቨርከት እቲ ዝበዝሐ ሓበሬታ ዝረክብ ብሓዳር፣ ብናይ ስራሕ ሳሞርኒንግስኑመር ንምርካብ ነዚታት ተባሂሉ ኩሉ እቲ ቀደም መጀመርያ ዕቑባ ምስ ሓተተ ስራሕ ዝነበሮ ሰብ ሓበሬታ ንስካትቨርከት ይህብ እዩ፣ ግብሪ ንመኽፈሊ ተባሂሉ ዝወፅእ ሳሞርኒንግስኑመር። ስለዚ ስካትቨርከት ብዙሕ ሓበሬታ ብዛዕባ እቶም ተሓቢኦም ዘለዉ ሰባት ስለ ዘለኩም ናይ ምሕባር ግዴታ ክግበረሎም ኣለዎ። ስካትቨርከት፣ ፖሊስ፣ እንደገና ሚግራሾንስቨርከት ብሓባር ሓበሬታ ተለዋዊጥና ነቲ ናይ ምስጓግ መስርሕ ከነቀላጥፎ ንኽእል ኢና ዝብል ጸብጻብ ናብ መንግስቲ ቀሪቡ ኣሎ። ነዚ ጉዳይ እዚ ከዓ እንተተገይሩ ስካትቨርከት ናይ ኩሎም ኣብዚ ዓዲ መጀመርያ ምስ መፁ ናይ ስራሕ ፍቓድ ዝነበሮም እሞ ዳሕራይ እውን ፍቓዶም ዝተኸልከሉ ስቲል ዝሰርሑ ዘለዉ ድዮም፣ ንሓዳር ክገብሩ ኢሎም ድዮም ዝመፁ፣ ንዝተፈላለየ ሓበሬታ ኢሎም ዝመፁ ፍቓድ ዘይብሎም ሰባት ንዕኦም ንመንግስቲ ናይ ምሕባር መስርሕ ክጅምር፣ እዚ እቲ ቀዳማይ ናብ መንግስቲ ቀሪቡ ዘሎ እማመ እዩ። እዚ እማመ እዚ ተተግቢሩ እንድሕር ደኣ ኣብ ተግባር ውዒሉ፣ ብዙሕ ኣካታዒ ዝኾነ ዝሓለፈ እዋን ዘቕረብናዮ ናባኹም እንታይ እዩ? ኣብያተ ትምህርትን ሕክምናን እውን ከምኡ ምስ ተባህለ፣ ኖ፣ ናይ መምሃራን ማሕበርን ናይ ዶክተር ማሕበርን እዚ ጉዳይ እዚ ንሕና ክንኣትዎ ኣይንኽእልን ኢና፣ ኣብ ከምዚ ዓይነት ጉዳይ ከተእትዉና የብልኩምን ዝብል መርገፂ ወሲዶም ከም ዝነበሩ ብዛዕባኡ ከም ዘቕረብና ይፍለጥ። ብሓፈሻ ኣብቲ ዝኸይድ ዘሎ ናይ ሚግሬሽን መስርሕ ኣብ ሃገር ሽወደን ነገራት እንዳተረሩ ቅድሚ ሕጂ ውፁ ዝበልናዮም ኮፍ ኢሎም ዘለዉ ከነውፅኦም ኣለና፣ ውፁ ማለት ውፁ ማለት እዩ ዝዓይነቱ ትርር ዝበለ ኣካያይዳታት ዝኽየደሉ ዘሎ ኩነታት እዩ። ነዚ ንምትግባር ከዓ ስጋዕ ዳይሬክተር ናይ ሚግራሾንስቨርከት ምቕያር ከም ዘድለየ እውን እዚ ንሪኦ ዘለና ነገራት ማለት እዩ። ስለዚ እዚ ከምዚ ኢሉ እንዳሃለወ ኣዝዮም ብዙሓት ሰባት ከዓ ውፁ ተባሂሎም ዝነበሩ ህይወቶም ከም ንቡር ከምቲ ቀደም ዘሎ መሲልዎም ስቕ ኢሎም ዝኸዱ እቲ ክገብርዎ ዝግባእ ነገር ክገብሩን ነቲ ዝመፅእ ዘሎ ሓድሽ ለውጥታት ዝበቅዕ ምድላዋት ክገብሩ እንተደይ ፀኒሖም ፅባሕ ንግሆ ሃንደበት ከካብ ዘለኻዮ ተታሒዝካ ክትምለሰሉ ትኽእል ኩነታት ክትግበር ኣብ መስርሕ ስለ ዘሎ እቲ ክግበር ዘለዎ ገለገለ ሰባት ምናልባት ነቲ ዝምዕብል ዘሎ ምዕባለታት ኣብ ሃገሮም ከም ብሓድሽ ኣቕሪቦም ሓሳብ ከም ብሓድሽ ቀሪቦም ሕጋውያን ክኾኑ እንዳተገብአ ከምኡ ከይኮኑ ዝተርፍሉ ኩነታት እውን ስለ ዘሎ እዚ ከስተውዕሉሉ ይግባእ። እተን ኣብያተ ቤት ፅሕፈት መንግስቲ ሓበሬታ ምሃብ ክግደዳ ኣለወን፣ ከምኡ ክፍቀድ ኣለዎ ኢሉ ዝብልዎ ዘሎ እንተተገይሩ ከዓ ቁሩብ ኣሸጋሪ ዝኾነ ኩነታት ክፈጥር ምዃኑ ምርዳእ ከድሊ እዩ። መመረቕታ መጽሓፍ ሚን ፍሪሄት ገጻት ሓርነተይ ብዝብል ኣርእስቲ ብጸጋይ መሓሪ ዝተጻሕፈት መጽሓፍ ድሮ ናብ ቋንቋ ሽወደን ተተርጒማ ንዕለት 1 መስከረም 2023 ኣብ ከተማ ቬስትሮስ ክትምረቕ እያ። በዚ ኣጋጣሚ ንኹልኹም ኣፍቀርቲ ንባብ ብኽብሪ እናዓደምና ኣብቲ ናይ መመረቕታ ስነ ስርዓት ናይ ምስትምቓር መጽሓፍን ምስትምቓር ዝተፈላለዩ ግጥምታትን መደብ ከም ዘሎ ንሕብረኩም። ደጊምና ንኹሉ ኣፍቃሪ መጽሓፍ ብኽብሪ እናዓደምና ብተወሳኺ መጽሓፍ ገጻት ሓርነተይን ሳርማታት ኣደይን ብቋንቋ ሽወደንን ትግርኛን ንኹሉ ኣንባቢ ተዳልየን ምህላውን ነበስረኩም። ሃርሞኒ ሚድያ በዚ ኣጋጣሚ ንጸሓፍን ገጣምን ጸጋይ መሓሪ እንቋዕ ሓጎሰካ እናበለ መመረቕታ ዝካየደሉ ኣዳራሽ ኣብ ካርልስ ጎታን 2 ቬስትሮስ ኮይኑ ናይ መመረቕታ ግዜ ካብ ሰዓት 1 ክሳብ ሰዓት 4 ድሕሪ ቀትሪ ምዃኑ የዘኻኽር። ሚን ፍሪሄት። እዚ ድሕሪ ምባል ናብቲ ካልኣይ ኣርእስትና ክንሰግር ከለና ከዓ ምናልባት ኣብዚ ሃገር ብብዝሒ ካብ ናይ ገዛ ጀሚርካ ብዙሕ ኢንሹራንስታት ዝእተው ኣለዉ። ቅድሚ ሕጂ እውን ተንኪፍና ነርና ኢና፣ ሕጂ እውን ንመብርሂ ክንህብ። ሓደ ካብቲ ዘጋጥም ግን እንታይ እዩ? ካብ ምሒር ሰብ ሴኪር ክኸውን ካብ ምድላይ፣ ውሑስ ክኸውን ካብ ምድላይ ዳብል ፎርሼክሪንግ ኣብ ብዙሕ ቦታታት የጋጥም። ስኻሲ እንድሕር ዳ ሓንቲ ማኪና ኣላትካ ኣብ ሓንቲ ካምፓኒ ናይ ኢንሹራንስ ተእቲኻያ ኣኺል እዩ። ከይተረዳእካ ግን ነዛ ማኪና ኣብ ክልተ ሰለስተ ኣርባዕተ ቦታ ከተእትዋ ቁኑዕ ኣይኮነን። ንኣብነት ኣብ ሓደ ኢንሹራንስ ካምፓኒ እንተለኻ ኣብ ውሽጢ ኢንሹራንስ ካምፓኒ ቲሌግስ ፎርሼክሪንግ ዝበሃል ኣሎ። ቲሌግስ ፎርሼክሪንግ እንታይ እዩ? ገለ ትምልእ እሞኒ ወሰኽ ማለት እዩ። ትምልእ እሞኒ ንኣብነት ኣብ መንገዲ ጎማ እንተተተኪሱካ እዚ ይኣትዎ፣ እዚ እንተተኮይኑ ከምዚ ይውስኾ፣ እዚ እንተኮይኑ ከምዚ ይኾን እንዳበሉ እቲ ዝህቡኻ ኣገልግሎት የብዝሕዎ፣ ተን ትውስኸን ከዓ ቁሩብ እየ። ግን እዚ ከምዚ ኢሉ ከሎ ካልኦት ትካላት ከ ኣለዉ ናይ መንገዲ ጥራሕ ኢንሹራንስ፣ ኣብ መንገዲ ጎማኻ ገለ እንተኮይኑ ከምዚ ንገብረልካ ገለ ድብሉኻ ማለት እዩ። ሓደ ሰብ በቲ ቀዳማይ ኢንሹራንሱ ቲሌግ ኢንሹራንስ ኣትዩ ከሎ፣ እዚ ተወሳኺ ወሰኽ ኢንሹራንስ ውሕስነት ኣትዩ ከሎ ተመሊሱ ካብ ካልእ ካምፓኒ ከዓ እርቢዳ እንደ ትሰዱልካ ኣለዉ ንገዛኻ ሱቕ ኢሎም። ከምዚ ተደሊኻ 279 ክልተን ከምዚ ትኸፍል ንዓመት ገለ እንተኮይና ማኪናኻ ሆቴል ክትኣቲኻ ከምዚ ንገብረልካ ኢና ገለ ብሉኻ እሞ ሰብ ሱቕ ኢሉ ነቲ ውዕልካ ይኣትዎ። ሕጂ እንታይ ማለት እዩ? ነታ ሓንቲ ማኪና ሲ ኣብታ ቀንዲ ኢንሹራንስ ናቱ ቲሌግ ኢንሹራንስ ወሰኽ ኢንሹራንስ እትላ ከሎ እንደገና ብደገ ከዓ እርቢዳ እንደ ስለ ዝመፀ ንዓኣ ከዓ ይገብሮ። ሓደ እዚ ዳብል ፎርሼክሪንግ ማለት እዩ። እቲ ካልኣይ ከዓ ገለ ሰባት መኪና ክካረዩ እሞ ክካረዩ ከለዉ ክራይ ናይቲ ማኪና ምስ ተዋጎዩ ኣብ ልዕሊኡ ከዓ ኢንሹራንስ ይኣትውሉ። ሕጂ ንኣብነት ኖርዲያ ባንክ፣ ባንክኻ ትትገዝኣሉ ደቢት ካርድ ኣብኡ ፎርሼክሪንግ ኣለካ፣ ክራይ ማኪና እንተጌርካ ኣብኡ ዝሽፈን ክፋል ኣለካ። ብዛዕባኡ ምናልባት ከተንብቡ እቲ ሊንክ ክንሰደልኩም ኢና ክትርእይዎ። እቲ ካርድ ከስኻ እንታይ ዓይነት ኢንሹራንስ ካቨሬጅ ኣለዎ ከዓ ምርኣይ የድልየካ። እንተደየለ ብኡ ካቨሬጅ ኮለካ ብላዕሊ ከዓ ገንዘብ እንተወሲኽካ ወይ ከዓ ነፂርካ ፍለጥ፣ ብኡ ዝጠቓለል እንታይ ብኡ ዘይጠቓለል እንታይ ፈሊጥካ ብኡ መሰረት ከዓ ክትከይድ ከዓ ፈት። እንተደየለ ሱቕ ኢልካ ጥራሕ እንድሕር ዳ ኢንሹራንስ ትኸፍል ኮንካ ዳብል ፎርሼክሪንግ ትኣትወሉ ተኾንካ ንሓደ ነገር ግቡእ ስለ ዘይኮነ እቲ ፎርሼክሪንግ ዝእቶ ኩሉ ሻዕ ንዘድልየካ ጥራሕ ክኸውን ኣለዎ። ንዘየድልየካ ነገር ክትኣቱ ቁኑዕ ኣይኮነን። ምስኡ ተወሳኺ ምስ ኢንሹራንስ ተተሓሒዙ ዝመፅእ እንታይ እዩ? ብብዝሒ ትንቀሳቐሱ፣ ብብዝሒ ትገሹ እንተኾንኩም ከዓ ብፍላይ እቲ ንኣብነት ኸልቭሪስክስፎርሸክሪንግ ዝበሃል ኣሎ። ሓደ ሰብ ሓደጋ ምስ ዘጋጥሞ ክዕርይልካ እንተኮይኖም፣ ንኣብነት ቦዲ ናይ ማኪናኻ ተጋጭዩ ክዕርይልካ እንተኮይኖም ኸልቭሪስክ 3,000 ክፈል ይብሉኻ። እሶም ዋላ 50,000 ውሰድ ይዕርይልካ። 3,000 ግን እቲ ፕሪምየም ዝበሃል ወይ ከዓ ኸልቭሪስክ እሱ ትኸፍል ኢኻ። ነዚ እውን ሲ ኢንሹራንስ ተኣትወሉ ኢኻ። ንዕኡ ከዓ ንበይኑ ዝተወሰና ገንዘብ ትኸፍል እሞ ሽዑ ፅባሕ ንጎ ገለ ምስ ዘጋጥመካስ ወላ ሓንቲ ከይከሰርካ ትወፅእ ማለት እዩ። ወላ ነቲ ኸልቭሪስክ ዝኸፈልካ የመልሱልካ ማለት እዩ። ስለዚ እቲ ኸልቭሪስክ ፎርሸክሪንግ ከዓ ብዛዕባኡ ኣቲኹም ከተንብቡ ከዓ ገለ ናይ ገለ ሓበሬታ ኣብኡ ክንፍንወልኩም ኢና ክትርእይዎ። ስለዚ እቲ ገለገለ ሓበሬታ ሰኣን ምርካብ ዝግበር ብክልተ ወሸነኽ ኢንሹራንስ ምእታው ክትገብሮ ትኽእል። እቲ ካብ ክልተ ምእታው ነቲ ኸልቭሪስክ ናትካ ፎርሸክሪንግ ኣቲኻ ሓደጋ ምስ ዘጋጥመካ ወላ ነቲ ኸልቭሪስክ ዝበሃል ክትከፍል ከም ዘይብልካ ክትከውን እንዳኸኣልካ ንምንታይ ናብቲ ትኸይድ እሞ ነዚ ኩሉ ዝሃብናዮ ሓበሬታ ኣብ ግምት ኣእቲኹም ምስኡ ዝኸይድ ዝንበብ እውን ኣብ ታሕቲ ክንገብረልኩም ስለ ዝኾንና ካብኡ ርኢኹም ክትመሃሩሉን ኣብ ተግባር ከተውዕልዎን ተስፋ ንገብር። ንሎም መዓንቲ ግን እቲ ናባኹም ዝበልናዮ መደብ ኣብዚ ደው ክነብል ኢና። ኣብ ቀጻሊ ብኻልእ ስጋዕ ንራኸብ። ሰላም ቅንያት። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓቢ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ ምልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምስ ዝህልወኩም ብቁፅሪ ስልኪ 0046 7 20 71 21 69 ተወከሱና።